ዩትዩብ እዩ። ንሎሚ ትሽዓተ ምልክታት ጭንቀት ንምንካይ ዝሕግዙ ርእሰ ሓገዝ መፍትሒታት ሒዝና ቀሪብና ኣለና። ኣዳላዊ ጽሑፍ ሴም ኢሳቕ፣ ንባብ ኣስመሮም በርሀ። ጭንቀት ምህላው መሪርን ኣድካምን እዩ። ኣብ ሕቡራት መንግስታት ኣሜሪካ ብገምጋም 10 ሚእታዊት ካብ ዓበይቲ ሰባት ኣብ ዓመት ብናይ ጭንቀት ምልክታት ይሳቐዩ። ውጽኢቱ ድማ ስድራ ቤታዊ ባእሲ፣ ኣፍራይነት ስራሕ ምጥፋእ፣ ነቲ በቲ ኩነታት ዝተጠቕዐ ሰብን ኣብ ከባቢኡ ዘለዉ ሰባትን ሕሰም የስዕብ። ንጭንቀት ሞያዊ ሕክምናዊ ሓገዝ ምርካብ ኩሉ ግዜ ጽቡቕ ሓሳብ እኳ እንተኾነ፣ ብፍላይ እቲ ኩነታት ከቢድ እንተኾይኑ፣ ሓደ ሰብ ምልክታት ጭንቀት ንምንካይ ባዕሉ ክወስዶም ዝኽእል ብዙሓት ሕክምናዊ ዘይኮኑ መፍትሒታት እውን ኣለዉ። ብዙሓት ሓኻይም ጭንቀት ዘለዎም ሕሙማት ምስ ምኽርን መድሃኒትን ከም ዝኣመሰለ ስጉምትታት ክወስዱ ይመኽሩ። ሓደ ምልክታት ጭንቀት ዘለዎ ሰብ ቅልል ዝበለ ክሳብ ማእከላይ ጭንቀት ንምብዳህ ወይ ንምንካይ ኣብ ርእሰ ሓገዝ ክዋፈር ዝኽእለሉ ትሽዓተ መገድታት ኣብዚ ኣለዉ። ቀዳማይ፣ ገለ ምውስዋስ ኣካላት ምግባር። ብዙሓት ስነ ፍልጠታውያን መጽናዕትታት ኣብ ጭንቀት ምንቅስቓስ ኣካላት ንፎኪስ ክሳብ ማእከላይ ጭንቀት ንምፍዋስ ከም መድሃኒት ጠቓሚ ምዃኑ ይሕብሩ። ምንቅስቓስ ኣካላት ካብ ምሕጋዝ ንላዕሊ ምልክታት ጭንቀት ከም ምምሕያሽ ጥዕና ልብን ስርዓተ ደምን፣ ምጉዳል ክብደት፣ ከምኡውን ምጉዳል ሓደጋ ብዙሓት ሕዱራት ሕማማት ኣለዎ። ጭንቀት ኣብ ዝስምዓካ እዋን ምንቅስቓስ ኣካላት ምግባር ኣዝዩ በዳሂ ክኸውን ይኽእል እዩ። ስለዚ ብንእሽቶ ጀሚርካ ባህ ዘብል ነገር ምግባር ዝበለጸ እዩ። መዓልታዊ ሓጺር ምጉዓዝ፣ ኣብ ገዛ ን10 ደቓይቕ ምንቅስቓስ ኣካላት ምግባር ወይ ብሙዚቃ ተሰኒኻ ምስዕሳዕን ኩሎም ንጭንቀት ንምንካይ ምቹኣት ዓይነት ምንቅስቓስ ኣካላት እዮም። ምንቅስቓስ ኣካላት ንምልክታት ጭንቀት ይሕግዝ፣ ምኽንያቱ ኢንዶርፊን ዝበሃሉ ናይ ሓንጎል ኬሚካላት ስለ ዝውስኽ። ኣብ መዓልቲ ንገለ ደቓይቕ ቅልል ዝበለ ምንቅስቓስ ኣካላት ምግባር እውን እንተኾነ፣ መጠን ኢንዶርፊን ብምውሳኽ ስምዒትካ ከመሓይሽ ይኽእል። ካልኣይ፣ ንኣሉታዊ ሓሳባት ምፍታሽ። ሓደ ሰብ ጭንቀት ምስ ዝህልዎ፣ መብዛሕትኡ ግዜ ኣብ ኣሉታዊ ኣተሓሳስባ ይጽመድ። ፍሹል እየ፣ ዝፈትወኒ የለን፣ ወይ ኩሉ ግዜ ከምዚ ክስምዓኒ ዝብሉ ሓሳባት ኣብ ኣእምሮ ሓደ ጭንቀት ዘለዎ ሰብ ልሙዳት እዮም። ከምዚኦም ዝኣመሰሉ ኣሉታዊ ሓሳባት ዘይንቑሓት ልምዲ ይኾኑ። እዚ ድማ ነቲ ናይ ጭንቀት ስምዒት የደልድሎ። ቀሊል ፍታሕ ንኣሉታዊ ሓሳባት ብኣወንታዊ ኣተሓሳስባ ምፍታሽ እዩ። ንኣብነት፣ ኩሉ ግዜ ከምዚ ክስምዓኒ ዝብል ብድሆ ክኸውን ይኽእል እዩ። ከመይ ገይረ እየ ከምኡ ዝፈልጦ? ወይ ብዛዕባኡ ህይወት እተፈለየት ስምዒት ዝስምዓካ ዝነበረ እዋን ምሕሳብ። መብዛሕትኡ ግዜ ንሓሳባትና ከይፈተና ከም ክውንነታዊ ጌርና ኢና ንቕበሎ። ይኹን እምበር፣ ኩሉ ዝሓሰብካዮ ኣይትእመን ዝብል ኣበሃህላ ብዙሕ ጥበብ ኣለዎ። ሳልሳይ፣ ብቐጻሊ ጥዕና ዘለዎም መግብታት ምብላዕ። ሓደ ሰብ ጭንቀት ምስ ዝህልዎ፣ መብዛሕትኡ ግዜ ድኹም ኣመጋግባ እዩ ዝምገብ። ሽኮር ዘለዎ፣ ጨውን ልዑል ስብሒ ዘለዎን መግብታት ደጋጊሙ ብምብላዕ ንግዜኡ ምቾት ከምጽእ ይኽእል እዩ። ኣብ መወዳእታ ግን እዞም መግብታት እዚኦም ሕማም ሽኮር፣ ሕማም ጸቕጢ ደም ከም ዝውስኹ፣ ክብደት ሰብነት ከም ዝውስኹን ሕማቕ ስምዒት ከም ዝመጽእን ይገብሩ። እቲ መፍትሒ ድማ ትፈትዎም ጥዑያት መግብታት ምርካብ፣ ኣብ ኢድካ ብዙሕ ምህላው ምርግጋጽን ነዞም መግብታት መዓልታዊ ምብላዕን እዩ። ፍሩታታት፣ ሰላጣ፣ ቅብኣት ዘይብሉ ስጋ፣ ዘይቲ ዘለዎ ዓሳ ከም ሳልሞን፣ ከምኡውን ምሉእ እኽሊ ዘለዎ ሕብስቲ ኩሎም ጽቡቓት ኣማራጽታት እዮም፣ ክሳብ ኣለርጂ መግቢ ወይ ካልእ ኣሉታዊ ሳዕቤን ናይቲ መግቢ ዘይብልካ። እቲ ወሳኒ ነጥቢ፣ እነስተማቕሮም ጥዑያት መግብታት ምርካብን ኣብ ጥሜት ወይ ጭንቀት ኣብ ዝስምዓካ እዋን ነዚኦም ንነብስኻ ምልምማድን እዩ። ራብዓይ፣ እኹል ድቃስ ምውሳድ። ክልቲኦም ጭንቀትን ጭንቀት ድቃስ ምስኣንን ኣበርክቶ ክገብሩ ይኽእሉ እዮም። እዚ ድማ ንኽትወድቕን ድቃስ ንኽኣብየካን ከጠቓልል ይኽእል። ኣብ ልማድካ ለውጢ ምግባር፣ ምሉእ ለይቲ ዝያዳ ዕረፍቲ ዝህብ ድቃስ ንኽትረክብ ክሕግዘካ ይኽእል እዩ። ንኣብነት፣ ወትሩ ምሸት ኣብ 1 ሰዓት ክትድቅስ፣ ኣብ መደቀሲ ክፍሊ ቲቪ ኣይትርኣይ ወይ ኮምፒተር ኣይትጠቀም። ቅድሚ ምድቃስካ እንተወሓደ ን1 ሰዓት ኣይትመገብ። እቲ መደቀሲ ክፍሊ ብዝተኻእለ መጠን ጸልማትን ጸጥታን ምዃኑ ኣረጋግጽ። ኣብቲ ክፍሊ ዘሎ ሙቐት ምቹእ ምዃኑ ኣረጋግጽ። ቅድሚ ምድቃስካ እንተወሓደ ን2 ሰዓታት ካብ ኩሉ ካፌይን ዘለዎ ዝስተ ነገራት ምውጋድ። ሓንጎልናን ኣካላትናን ንኽሕደስን ንኽጽገንን ድቃስ ኣዝዩ ኣገዳሲ እዩ። ኣብ ነፍሲ ወከፍ ለይቲ ጽቡቕ ድቃስ ምድቃስ ንሓፈሻዊ ደረጃ ጥዕናናን ጸዓትናን የመሓይሽ። እዚ ድማ ምልክታት ጭንቀት ከጉድል ይኽእል። ሓምሻይ፣ ብዙሕ ማይ ምስታይ። ማይ ንኣካላት ኣገዳሲ እዩ። መዓልታዊ እኹል መጠን ማይ ምስታይ ኣካላትና መርዛማት ነገራት ኣብ ምእላይ ይሕግዞ። ንስራሕ ውሽጣዊ ኣካላት የመሓይሽ፣ ዋላ እውን ንጹር ኣተሓሳስባ የዕቢ። ብዙሓት ሰባት እኹል ማይ ስለ ዘይሰትዩ፣ ኣብ ክንድኡ ልስሉስ መስተ፣ ካፌይን ዘለዎም መስተታት፣ ኣልኮላዊ መስተታት ይመልኡ። እዞም ዓይነት መስተታት ኣካላትና ማይ ከም ዝስእን ብምግባር ናብ ምውሓድ ማይ የስዕቡ። ጽሩይ ማይ ምስታይ ብድሆ እንተኾይኑ፣ ነዞም ኣማራጽታት ኣብ ግምት ነእቱ። ማይ በረድ መኣዛ ዘለዎ ዝብል ማይ፣ ኣብ ማይ በረድ ቁራጽ ለሚን ወይ ሱር ጅንጅብል ምውሳኽ። ሓደ ወይ ክልተ ማንካ ጽማቕ ፍረታት ኣብ ማይ ምውሳኽ እውን ጣዕሚ የመሓይሽ። ንዝበለጸ ጥዕና፣ ዓበይቲ ሰባት ካብቲ ካብ መግቢ ዝረኽብዎ ንላዕሊ ኣብ መዓልቲ ኣስታት 2 ክሳብ 3 ሊትሮ ፈሳሲ የድልዮም። ኣካላትካ ጥዑይ ምሕላው ስምዒታት ጭንቀት ንምንካይ ይሕግዝ። ሻድሻይ፣ ኣብ ልማድ ለውጢ ምግባር። ሓደ ሰብ ጭንቀት ምስ ዝህልዎ መብዛሕትኡ ግዜ ምልክታት ጭንቀት ኣብ ዘደልድል ልምዲ ይኣቱ። ንኣብነት ሓደ ጭንቀት ዘለዎ ሰብ ተንሲኡ ናብ ስራሕ ይኸይድ፣ ናብ ገዝኡ ይምለስ፣ ምሸት ቲቪ ምርኣይ የዘውትር፣ ድሕሪኡ ድማ ቅድሚ ምድቃሱ ጥዕና ዘይብሉ መግብታት ብብዝሒ ክበልዕ ይኽእል። ከምዚ ዝኣመሰለ መደብ ንሓደ ሰብ ብዛዕባ ገዛእ ርእሱ ሕማቕ ክስምዖ ይኽእል እዩ። ኣብ ልማድ ለውጢ ምግባር ዝተሓላለኸ ክኸውን ኣየድልዮን እዩ። ንኣብነት ካብ ስራሕ ምስ ተመለስካ ትኽ ኢልካ ናብ ቲቪ ኣብ ክንዲ ትኸይድ፣ መጀመርታ ብእግርኻ ሓጺር ጉዕዞ ክትከይድ ቃል እቶ። ኣብ ክንዲ ጥዕና ዘይብሉ ድራር ምብላዕ፣ ዝያዳ ጥዕና ዘለዎ መግቢ ንምምጋብ ንእሽቶ ጻዕሪ ግበር። ልምድታት ምቕያር። ነቲ ምስ ስምዒት ሓጎስ ዝተኣሳሰር ኣገዳሲ ኬሚካል ሓንጎል፣ ኣብ ሓንጎል ዝርከብ ዶፓሚን ዝበሃል መንገድታት ንምትእስሳር ክሕግዝ ይኽእል። እቲ ኣብ ልማድ ዝመጽእ ለውጢ ኣወንታዊ ውጽኢት ንኽህልዎ ዓቢ ክኸውን ኣየድልዮን እዩ። ሻውዓይ፣ ልሙድ ስራሕ ውሰድ። ንገለ ጭንቀት ዘለዎም ሰባት እቲ ጸገም ንመዓልቶም እኹል ልማድን ቅርጽን ዘይምህላው እዩ። ኣብ ከምዚ ኩነታት ዝያዳ ዝተወሃሃደ ልምዲ ምምስራት ምልክታት ጭንቀት ኣብ ምቅላል ጠቓሚ ክኸውን ይኽእል። ጥዑይ ሓድሽ ልምዲ ምህናጽ ቀሊል ክኸውን ይኽእል እዩ። ንኣብነት ክዳን ለይቲ ተኸዲንካ ካብ ምዝንጋዕ፣ ንግሆ ተንሲእኻ ክዳውንትኻ ምቕያር ጥራሕ። ንእሽቶ ግን ከኣ ኣብ መዓልታዊ ልምድታት ርኡይ ለውጢ ክኸውን ዝኽእል እዩ። ካልእ ሓሳባት ድማ መዓልታዊ ናብ ዓርከ መሓዛ ምድዋል፣ ብእግርኻ ሓጺር መገዲ ምጉዓዝ፣ ኣብ መጽሔት ምጽሓፍ ወይ ፍርቂ ሰዓት ደስ ዘብል ሙዚቃ ምስማዕ ክኸውን ይኽእል። ሓደስቲ ልምድታት ምምስራት እውን መጠን ዶፓሚን ይውስኽ፣ እዚ ድማ ስምዒታት ጭንቀት ከጉድል ይኽእል። ሻምናይ፣ ሰሓቕ። ሰሓቕ ካልእ ኣብ ሓንጎልና ዶፓሚን ንምውሳኽ ዝሕግዝ ሜላ እዩ። ኮፍ ኢልካ ኣዘናጋዒ መደባት ወይ ፊልምታት ምርኣይ፣ ዋዛ ምንባብ፣ ምስ ካልኦት ምስሓቕ ወይ ድማ ብዛዕባ ሰሓቕ ዘስዕብ ነገራት ምሕሳብ ጥራሕ ኩሎም ደረጃ ዶፓሚን ከዕብዩን ምልክታት ጭንቀት ከጉድሉን ይኽእሉ። ታሽዓይ፣ ንኻልእ ሰብ ምሕጋዝ። ጭንቀት ኣብ ዝህልወና እዋን ርእስና ናይ ምውሓጥ ሓያል ዝንባለ ኣሎ። ሽግራትና ኣብ ኣእምሮና ዓበይቲ ኮይኖም ይረኣዩና። እዚ ድማ ነቲ ዝተዋሕጠና ስምዒት ይውስኸሉ። ቀሊል መፍትሒ ንኻልእ ሰብ ሓጋዚ ነገር ምግባር ወይ ንሓደ እንስሳ ዘቤት ምእላይ እዩ። ንሓደ ዓርክኻ ደዊልካ ከመይ ከም ዘሎ ምሕታት፣ ኣብ ከባቢኻ ኣብ ዝርከብ ትካል ግብረ ሰናይ ብነጻ ምግልጋል፣ ንጎረቤትካ ኣብ ስራሕ ምሕጋዝ ወይ እንስሳ ዘቤት ምውሳድ ውሑዳት ኣብነታት ጥራሕ እዮም። ንኻልኦት ክንሕግዝ ከለና ርእሰ ምትእምማንና የዕብዮ፣ ኣእምሮና እውን ካብ ሽግርና ነውጽኦ። ዝኾነ ይኹን ካብ ጭንቀት ስምዒታት ዕረፍቲ ምውሳድ ኣወንታዊ ኣተሓሳስባ ንምምሕያሽን ስምዒት ንምልዓልን ክሕግዝ ይኽእል። ነዚ ናይ ርእሲ ሓገዝ ተግባራት ምጅማር ንሓደ ጭንቀት ዘለዎ ሰብ ኣብ መጀመርታ በዳሂ ክመስሎ ይኽእል እዩ። ይኹን እምበር መዓልታዊ ንእሽቶ ለውጢ እውን ከይተረፈ ምግባር ምልክታት ጭንቀት ክሃድኡ ምስ ጀመሩ ብቕልጡፍ ናህሪ ክህነጹን ጸዓት ክውስኽን ይኽእል እዩ። ንኣሽቱ መዓልታዊ ስጉምትታት ናብ ጥዑይ ህይወት ምውሳድ ኣብ ምንካይ ካብ ቀሊል ክሳዕ ማእከላይ ምልክታት ጭንቀት ዓቢ ጽልዋ ክህልዎ ይኽእል እዩ። ክቡራት ተኸታተልትና፣ ንሎሚ ዝበልናዮ መደብ እዚ እዩ ነይሩ። ኣብ ቀጻሊ ብኻልእ ትሕዝቶ ክሳብ ንራኸብ፣ ሰላም።